زلومي حدا كاب دموق مللي إرتراو سبورت زغونه قددم بشكلتا هابتام تمكرون صفيح دحرا بايتاني زونن اتي ناب تساتافنتن عوتن ناب علماو مدرخ زبصحة تمكرو خا ناي جزا رأسو فلي معرف تاريخي السند مس إتلاو مغزاتي ناب إرترا زاتون استجمرن قددم بشكلتا كابتي دقبات كساته فلوس جمرو مدرخات حيزو كام مدرخ نام مدرخ روي معبالن عبيتن إنا مزقبي مزيو أب أوانو خا حيالات كلاباتن بلوصات تقددمتن فريميوم اتي أودا دباون ملكعن قرصن إنا غيره تقعيزو ولا كوا دحرنا صنتون مدرخ زتفالي غصات انتهلو درجو كاب غزينا بغزي عبيتنا دلبه نابزل على جف حقيرو حدا كاب مستير عوت نايت معبالخا مقام فدريشنات مخانو يأمن ابت اوان زنبره فدريشنات بزحن قصالنتن زلو وددرات بمسرع ام معباي زعودي عاب ترخم استصاوتا يقلص دمشكلتا منالبات هجي كاب مناصنت قد يكون نوح ادم تاريخ زلو وندي نار تفلالي اوانات تزاري بلو سلازونه بفلاي كاب رناصنت مالتيو بقتا اب تسعن حدن يتودر تجميرو منالبات شعو انتن كلبات كلب ابليس الكتريك تبعزا حيل مبرات مالتيو بعلال تحرير شعو مسين عدشي قوم اندابلاتن كلبات كالوتو نيرن بعل شبيبه بعل هلاك زبالون اسنس دبلا كلبات نيرن بأني تجميرو مالتي في زيادة أب جزء وان فنكل زنبرة ودرات أوش عدون قبل زنبرة سمعت عزيز العود نيرو جنب حافظ آخر طريق كلها سمعت زنبرة نايت تقادمت أبت وان زنبرة ناي بحق دليت زنبرة تقادمت منيرم حافظ شاوي ولا نزجي درجة بسحور له معبالس درجة خابود جمرة مسرتي مالتي لازم بحافظ شا سوري خانيرو بفلاي خبز غرمكا ولا خبز حجي وان زلو شعو سنبه درجه مقراص اينبرن قصال وددرات ينيرو ناي برخا شعو بزح نيرو ازيو صبو مدبات بتشعو زدالو نبر ناي اكايتي نايتوم فدريشنات وددرات تي دشرعو مدبات ازيو ناي بحق صبو ينيرو دس دبل نيرو مالتي ولكن تقادمتم نامنا نحدنا زنبرنا تبقعت ازيو صبو ينيرو منالبات كم زنا حجي عدلنا سلطنا يكون كله عدلات اي نمرن كلنا كلابات نيرنا ولا سلطنت نيرو منايم كن تدبزح درجه بتناتكا حسابات الممد نابي تخيل يتفلطني خا زمسلك على الممد غيرك انا فتو ددرت اوتو مالت سلازي مس شعو زنبره درجه مس شعو زنبره عدلاتنا عقمن ريخه صبو نيرو مالت تعبت كسب تسعن شمونتن بفلاي اب اهغراو ددرات دروت بقعاتي نيرو كاوني نيو بفلاي كاب كلتشحن 4 تشحن 5 تساتافنتي اهغراو دغانتا ارترا بافريكا دابزح احمد جميرو بدحريو بن تعاوت من ارترا خاب كلتشحن 6 تنات حسكا تعاوتاتنا ارترا بعاوتات انداتسني خمس دحر مجمار كير كاشو أخاب كلتشحن شمونتان كا إرتراوان بروفيشنالات تتصاوتي كتأتو إندا جمرت نمسا أبزي وصونا العمدات دولكو أخاب كلتشحن شدشتن كساب كلتشحن زدلنا مالتي خبابنا 10-15 عمدات أبيلكا تأزي قلتو في معبالة وقرد مشكلة إرتراخي والله خيلا كابتن زبير مكا قد مشكلتها كافتا ناصنت زتباهلت لا معل تسعن حدن هايلو بقلطف نهري زتبغسي نهرو يقول لك اسغا حجي زقصل زلو عود سبورت ابيرترا تقداماي اب قداماي درجه زسرع قد مشكلتها تسعن حدن افت مጨረሻስ ኮርስ قد مشكلتها جميرنا تي ناصنت كله جينا كل ነገር كيتوا هذا كله ነገር سعيو ከጀመረ خلص قد مشكلتها ايو جمير نير مهناتو حيالات افكرت قد مشكلتها سلازلو حيالات دغفت سلازلو قلطيفيو بنهر جمير كموصيتو خا اب 9 كلتن مجمرتا 9 كلتن سن مجمرتا غزيس بخري بروفيشنال صوتا اكايدنا اب 9 سلسن اوش هاجر نجيب صعدينا قد مشكلتها اكايدنا 9 كلتن كا اب السودان كيدنا تጻويتنا سلازي اتي نهاري ناي قد مشكلتها زنبره
ናይ በሓቂ ዝሕጉሲ ፍረናቱ ኸ እዩ ስጋ ሕጂ ብናሃርን ብዕብየትን እናቐጸለ ዝኸይድ ቀሊል ኣይኮነን እንዲሁ 30 ዓመት ውዕዲኻ ክትሓስቦ ከለኻ ስቲል ኣነ ጥራይሲ ዳርጋ 21 ዓመት ብትቕድድም ብሽክሌታ ኣለኹ ማለት እዩ ሕጂ ሓፂር ንዓይ ሓስቦ ከለኹ ብኻልእ ኣጋጣሚ ኸ ቀሊልካ ኣይኮነን ዓመታት ተሪእኻ ኢኻ ስለዚ ኣብዚ ውሽጢ 30 ዓመት ብሓቂ ብዙሕ ዓወታት መፅኡ ብፍላይ ብሃገር ማለት እዩ ክሪኦ ከለኹ ኣብ ናይ ውሽጢ ሃገር ኣብ ዝነበሩ ኩሉ ዝተኻየደ ውድድራትን ንዓና ከዕቢ ዝተዛዕረ ውድድራትን ቀሊል ኣይነበረን ብፍላይ ከዓ ውሽጢ 10 ዓመት 13 ዓመት ኣህጉራዊ ውድድራት ንዓና ንኤርትራውያን ቀየርናዮ ማለት ብፍላይ ኣብ ሻምፒዮን ኣፍሪካ ዳርጋ ናይ ዘይተሰዓርነት ኮይኑ 5 ዓመት ኣነ ዝገበር ኩሉ ኣካታቲለስ ጀካ ናይ ባህር ዳር ሻምፒዮን ኮይና ብክሮኖ ሜትር ኣብ ንገዛ ርሳይ ኣካታትለ 4 ጊዜ ሻምፒዮን ኮይና ብክሮኖ ሜትር ብናይ ጽርግያ ስለዚ ብዙሕ ዓወታት እዩ ከምዚ ብዓብዩ ዝላይ ብቱር ዲ ፍራንስን ካልእን ብዙሓት ተጻወትቲ ፈሪና ፕሮፌሽናል ስለዚ ቀሊል ዓወታት ሳይነበረን ክብለካ ኸይደ ብጣዕሚ ዓብዩ ብሕፅር ዝበለ ናይ 30 ዓመት ናይ ብሽክሌታ ጉዕዞ ኣብ ኤርትራ ክንሪኦ ከለና ክድነቕ ዝግብኦ እዩ ንምንታይ ኣብ ድሕሪ ናጽነት ብዝተሰርሑ ስራሓት ኤርትራ ኣብ ኣህጉር ኣፍሪቃ ዓብላሊት ናይ ብሽክሌታ ሃገር ክትከውን ሃገር ብሽክሌታ ክትከውን ዘብቃዕ ስራሓት ተሰሪሖም እዮም ብርግጽ እቲ ሱር ድሕሪ ባይታ ኣለዎ እቲ ከምኡ ዓይነት ፀብለል ክንብል ዝኽእልና ብኣህጉር ደረጃ بعلم درجة ونوادر زخالنا مغنيات الله بدحريو أبي إرتفاع تاريخ نائب شليتا ناب أكبابي لعلي 9 عامات زخيد زرقاح تاريخي زلو وهلول تمكروي جن إرتفاع بأفريقيا درجة عبرالي تكون زخالة ناي بقعت نائب شليتا زمز قبطلو دي حنات نستقبر صراحتي ناي منجستي زي حل الصراحة بعبيو من قدي في كوميشن بهالسبورت نابيلكا بدحريو خا هدراو فدريشن قدم شليتا إرترا كاب دحرنا سنت كاب زغرون كاب 4 جميرو كساب حجي بوردو بستسرح سرح مش مشاركتو فدريشنات نايزواتات مش سمرتي كوميشن بهالسبورتن مش زيناون كيترفا بشكليتا اب هاجرنا اب دلدل درجه مصح ابقي له مالت ውዳበ ሓደ ካብ ዓበይቲ ምስጢራት ዓወት እዩ እቲ ብፌደሬሽናት ዝውደብ ዝነበረ ስሩዕን ዘይቋርጽን ውድድራት ኣብ ዕቤት ናይቲ ዓውዲ ዕዙዝ ግደ ከም ዝነበሩ ኣይከሓድን ሱታፌን ደገፍን ህዝቢ ኣቀሊልካ ዝግለጽ ኣይኮነን ተዓዘብቲ ኣብ ሙቆትን ድምቀትን ናይቲ ጸወታ ዓብ ግደ ነበሮም ብዘይካቶም ነተጻወቲ ዝድግፉን ሞራልን ፍናንን ዝህቡ ዝነበሩ ተዓዘብቲ ንሙቆት ናይቲ ውድድር ናብ ዝለዕለ ደረጃ ዝሰቅል ወፍያታት እውን ሓለፋ ነይርዎ هو حجينتا يو قدد مشكلتا كل غزي ناي تيم سلازغونه بتيم زسرح سلازغونه فيدريشن كوميشن سبورت تقادمتي تعذبتي ازيهم بمعره بزي يقارط بستوا هادن هرز غعزو اب قدد مشكلتا زيهم حيالات مسارحتي حيالات مشاركتي مهناتو اتم فيدريشن دخيمنا خيبلو تسفا خيقورطو بزي زخونه يمسلكاي وددر سر انيرا قصال سنبت كاب 9 كلتن سقع 9 حموشن مጨረሻ سنبت ولا قرمت يكون ولا حاجه يكون ولا قال يكون سنبت وددر كي يقارصنا خيرنا نحموش شوديش عمس وددر بزي مقرات سنبت يبلك الله بزي عرفتي وددرنا كايننا حجي اذن تايو توم فيدريشن ورايوانينا كبديو مرعى حازن قال ملقله على حبرتسبنا እተን ፌደሬሽን ግን ነዚ ኣውጊዶም ምልክ ከማና ከምቶም ተቀዳደምቲ ነዚ ኣውጊዶም ኣውዮም ተጸሚዶም ሰንበት በቃ እዚ ናትና ስራሕ ኢሎም ሒዞም ተዓዘብትኩም ገይሮም ተዘይስዕቡና ተዓዘብትኩም ገይሮም ተዘይፍቅሩና ተዓዘብቲ ስጋዕ ክንዱ መስዋዕትን ተዘይከፍሉና ነይሮም ሞራል ተዘይሁና ነይሮም ሰንበት ወፈያ ብዝተፈላለየ ዓይነት ገለ ደሮሕ ዝመጽ ገለ በጊዕ ዝመጽ ገለ ሰልሕ ዝመጽ ገለ ኣጂ ወላቲ ወፈያስ ኣርቲ ነይሩ ንገዛ ርእሱ ተዋስኦ ይስራሕ ነይሩ ኣብ ቅድድም ምሽክለታሲ ሰንበት كمزي ناي مدرخ تواصل يزكايد نير
ሕጂ ከምዚ ስለ ዝኾነ ሕጂ ንዓና ኣብቲ ዝለዓለ ደረጃ ክንበፅሕ ኣብቲ ዝለዓለ ጥርዚ ክንበፅሕ ዝገበረና ቅድድም ብሽክሌታ ንዓና ናይ ጉዳይ ተዓዘብቲ ምክንያቱ ኣነ ዝክሮም በዓል ወዲ ኣንሰባ ኢሳያስ ፀጋይ መንግስተ ሰማያት ተዋርሶም እቶም ስነ ጥበባውያን ባህላዊ ጉዳያት ብሙሉኦም ኣብቲ ናይ ኮሚሽን ስፖርት ፌደሬሽን ጠጠው ዝብሉሉ ኣብቲ ከባቢ እዮም ዝኾኑ ነናቶም ግጥሚ እዮም ሒዞም ዝመፁ ኢሳያስ ፀጋይ ቲፎዞ ናይ ነይሩ ናትና ግጥሚ ይገብር ወዲ ኣንሰባ ናይ በዓል ወዲ ነጋሽ ነይሩ ናቶም ግጥሚ ገና ተሰሪዕና ከለናስ ናቶም ግጥሚ ንሰርዕ ነርና ሕጂ እዚ እቲ ኣርቲ ወይ እቲ ናይ መድረክ ተዋስኦ ሕጂ ካብዚ ይጅምር ሽዑ ስኻ እንታይ ትኾን ገና ኣብ መስርዕ ከለኻ ናይ ደገፍትኻ ሞራል ትሰማዕ ኣለኻ ናይ ደገፍትኻ ለበዋ ትሰማዕ ኣለኻ ሽዑ በቃ ኣብ ካልኣይ ትስኸይድና ሙሉእ ብሙሉእ ናትካ ኣተሓሳስባ ኣብቲ ታሪክ ቅድድም ብሽክሌታ ወይ ኣብቲ መድረክ ኢኻ ትገብር እቲ ተዓዛባይ ጃኬቱ ውፅኡ ክነጥር ከሎ ንስኻ ክትጎይ ከለኻ እሱ ከጣቕዓ ከሎ ተሪፉ ድዩ ጎይ ድዩ ገለመን ይኽእል ሕጂ እቲ ኣብኡ ዝነበረ ሂወት ላይፍ ዝግበር ተዋስኦ ተግባራዊ ዝኾነ በቃ ክርስዕ ዘይክእል ካብ ሂወትካ ክሃስስ ዘይክእል ተናፋቂ ብሕልፊ ስጋዕ 98 ዝነበረ ግዜ ኣዝዩ ተናፋቂ ብብዝሒ ተዓዘብቲ ብከምዚ ዝብለካ ዘለኹ ዝተፈላለዩ ዓይነት ኣክሽናት ዝግበራኡ ሞራላዊ ውህበት እዚ ሕጂ ኣነ ትዝዓበየ ቲፎዞ ይኹን ቲፎዞ ኣይኹን ቅድድም ብሽክሌታ ክዕዘብ ኢሉ ናብኡ ዝመፀ ዝነበረና ኣብ ልዕሊኡ ዘለኒ ክሬዲት ኣኽብሮት ስጋዕ መጨረሻ ኣነ ክገልፀልካ ይክእል መዘና ይብለና ኣብዚ ላሊ እሱዩ ከዓ ንዓና ኣብዚ ዝለዓለ ደረጃ ኣብፅሕና ተቢዕና ክንሰርሕ ትገበረና ንሱ ተጊህና ትሬኒንና ክንገብር ልምምድና ክንገብር ዘየቋርፅ ዋሕዚ መትኒ ናይ ደም ዝኾነና ኩሎም ተፃወትኩም ኢሎም ገልፅዎ ይሓስቡ ይፈልጥ እየ ግን ኣነ ብግለ ይገልጽ ስለ ዘለኹ ግን ኣነ ናይ ብሓቂ እዚ ስምራት እዚ በቃ ናይ ካብ ሂወተይ ስጋዕ ኣብ ምድሪ ዘለኹ ዝርስዕን ዝሃስስን ኣይኮነን ሕጂ ብዝተፈላለየ ምክንያት ብዝተፈላለየ ርሕቀት ኣብ ዝተፈላለየ ሃገር ክህሉ ክእል እዩ ኤርትራዊ እቲ ናይ ሸውዒት ዓዛቢ ቅድድም ብሽክሌታ ዝነበረ ኣብ ኣገልግሎት ዘሎ ኣብ ስደት ዘሎ ኣብ ካልእ ናብራን ዋኒንን ዘሎ ነዚ መቐረት እዚ ክዝክሮ ከሎ ኣነ ስጋዕ ክንደይ የስተንትን ክሳዕ ክንደይ ከም ዝደናፈቕ ግን ሹር እየ በቃ ምክንያቱ ቀፃሊ ዝሪኦን ዋስኦን ዝነበርኩ መድረክ ስለ ዝኾነ እቲ ኣብ ናይ ከተማ ዝውደብ ውድድር ካብ ከተማ ወፃኢ ወይ ናይ በረኻ ዝስራዕ ውድድር ካብ ዓመት ናብ ዓመት ኣብ ዝዓብየሉ ዝነበረ እዋን ካልእ ንዕቤት እቲ ስፖርት ዘማዕብል ኣወዳድባታት እውን ተፈጢሩ ብምሕዝነታዊ ውድድር ምስ ጉራብቲ ሃገራት ዝተጀመረ ተመክሮ ናይ ምልውዋጥ ዕማም ናብ ኣህጉራዊ ውድድር ኣብፂሑ ኤርትራውያን ተቐዳደምቲ ኣብ ነንበይኑ ውድድራት ስሞምን ስም ሃገሮምን ከፀውዑ ተራእዮም ማዕረ እዚ ከዓ ንውልቅን ጋንታን ሓፀርቲ ስልጠናታት ክርከብ ተኻኢሉ ኣብ ሓፂር ዓመታት ከዓ ኤርትራ ኣብ ኣህጉር ኣፍሪቃ ሓንቲ ካብ ዓብላሊት ሃገር ክትከውን ከኣለት ካብኡ ኣትሒዙ ድማ እቲ ናይ ሃገር ምውካል ወይ ወኪልካ ንደገ ምውፃእ እውን ነይሩ ወይ ክንዲ ናይ ሕጂ ኣይነበረን ግን ኣብ ገለገለ ናይ በዓል ሱዳን ዋላ እውን ካብ ናሽናል ቲም ናይ ግብፂ እውን ኣብ ዝሓደ ግዜ መፅያ ነይራ ተወዳዲራ ከምኡ እንዳበለሲ ኣብ ዓመት ሓንቲ ክልተ ግዜ ገለሲ እቲ ናሽናል ቲም ወኪልካ ምኻድ ነይሩ ማለት እዩ ሓፈሻዊ ስኻ የተባባዓካ እዩ ማለት እዩ ድሕሪኡ እንዳቐፀለ በቦሩ ናይ ዓጥልያን ናይ ዱባይ ምኻድ ኦል ኣፍሪካን ጌምስ ናይ በዓል ዚምባብዌ ሽዑኳ ከመን ኣርኪበሉ ኣብ ተወዳደሩ ኩሉ ናይ በዓል ሱዳን ካብኡ ድጅምር ናይ ብሓቂ ትህቡነቱ ዋላት መደባቱ ዋላትም ተቐዳደምቱ ናምና ንሕድና ዝነበርና ተብቕዓት ኣዝዩ ፅቡቅ እዩ ነይሩ ምናልባት ከምዚ ናይ ሕጂ ዕድል ናይ ስልጠና ይኹን ኩሉ ዕድላት ኣይነበረን ኩላህና ክለባት ነይርና ወላ ኣሰልጠንቲ ነይሮም ናዮም ግን እቲ ድበዝሕ ዳርጋ በትናትካ ሓሳባት ልምምድ ናበይ ትኸይድ ኣይትፈልጥን ኢኻ ዝመስለካ ልምምድ ጌርካ ኢኻ ናብቲ ውድድር ተኣቱ ማለት ስለዚ ምስ ሽዑ ዝነበረ ደረጃ ምስ ሽዑ ዝነበረ ዕድላትን ዓቕምን ርኢኻ ፅቡቅ እዩ ነይሩ ማለት እዩ እቲ ኣብ ውሽጢ ሃገር ክስራዕን ክካየድን ዝጸንሐ ውድድር ንውሱን ዓይነት ግጥማታት ዘማልአ ብምጽንሑ ኣብ ኣህጉራዊ ውድድራት እውን ኤርትራ ገና ብናይ ጽርግያ ውድድርን ዓቐብን ጥራያ ህቡብነታ ከተረጋግጽ ጸኒሓ ይኹን እምበር ብደረጃ ዓለም ዝተፈላለዩ ዓይነታት ውድድር ስለ ዘለዉ ንዕኡ ዝዳረግ ዓይነት ውድድር ክስርዑ ይግባእ ሕጂ እቲ ምዕባይ ናይ ብሽክሌታ እቲ ናይ ኤርትራ ጸብለልትነት ብኣህጉር ደረጃ ወላ ተዋዳዳርነታ ብዓለም ደረጃ ኣብ ውሱን ካቴጎሪ ዘሎ ውሱን ዓይነታት ፀወታታት ሮድ ብፍላይ ከዓ
ካልኦት ካቴጎሪስ ኣለዎ ብዓለም ክንዋደረሎም ዘለና ወላ በአፍሪካ ደረጃውን ገለገለ ሃገራት በሊፀናና ዘለዋ ንኣብነት ትራክ ሬስ ሲኤምቢኤክስ ማውንቴን ዝኣመሰሉ ፀወታታት ናይ ደቂ ኣንስትዮ ፀወታታት እዮም ብርግፅ በአፍሪካ ደረጃ ፅቡቅ ከይድና ኣለና ግን ካብኡ ንላዕሊ ክኸይድ ክኽእል ኣለዎ ስለዚ ትስራዕ ዘሎ ክግበር ዘሎ ስራሓት ኣብ ምብዛሕ ፀወታታት ልክዕ ኣብ ውሽጢ ዓዲ ዝስርዑ ፀወታታት ክበዝሑ ክእሎም ድሩታት እዮም ዘለዉ ክሳብ ሕጂ ኤርትራውያን ተቀዳደምቲ ዝዓጥቅዎ ስፖርታዊ ንዋት ምስ መድረኽ ዝገጥምን ነቲ ቅድድም ዝዳረግን ክኸውን ዝተፈላለዩ ጻዕርታት ተኻይዱ ኣብዚ ዓውዲ ዝነጥፉ መንግስታውያንን ወልቃውያንን ትካላት ኣብ ምዕባይን ምሕያልን እዚ ዓውዲ ስፖርት ምቕሉል እጃም ከም ዝነበሮን ናይተን ትካላት ተሳታፍነተንን ኣበርክቶአንን ዝነኣድ ምንባሩ ድማ ዝሕበር ብሽክለታ እንታይ እንድሕሪልካ ብሽክለታ ማለት ገንዘብ ማለት ገንዘብ ተዘይብልካ ዝኾነ ጋንታ ዝኾነ ተቀዳዳማይ ኣብ ቅድድም ብሽክለታ ነው ይኽይድ ኣይከልን እዚ ስለ ዝኾነት ምኽንያት ቅድም ንሕና ብንወዳደሩን ዝነበርና እዋን ብፍላይ ሬድሲ ሓያል ጋንታ ነይራ ሓያል ዝገብራ ነገራት ካ ገንዘብ ኩሉ ፋሲሊቲ ኩሉ መሳለጥያ እንድሕር ኣለዋ ሓንቲ ጋንታ ዝኾነ ተፃዋታይ ካብ ካልእ ተፃዋት ከማን ኣዋይ ዝመርጥ ስለዚ ልዕሊ ዝኾነ ነገር ትገንዘብ ቅድሚ ሬድሲ ምምፅን ቅድሚ በዓል እስካንያ ምንባረን ግን ኩለን መንግስታዊ ትካላት እየን ነይረን ከምኡ ስለ ዝነበረኻ ተማጣጣኒ ብቕዓት እዩ ነይሩ እቲ ዝርድለ ሓፍ ዝበለ ምዕባለ እውን ኣይነበረን ክትብል ትኽእል بدحريو أبتبع الرسي تيلي سبيكوم ديجما مرالو زنورة أوان ونتعبلا لنت أبتن جنزب زلون كانت تاتني سلازي أبز حجي أوان ترى حدث ترى نايقان تاتات أب قدد مشكلة إرترات بقدامي درجة السراس ساتن تزيه اللواز ساتن تغرادم تتزيه الحباس ساتن تزيه مولا زخونة تصعوتك فريك ምክንያቱ ሁሉ ወጻይታቱ ሸፊነን ኩሉና ያቆሑና ብሽክለቱ መግቡ መደቀሲው እንዳሸፈና ብግልኻ ትገብሮ ናይ ስድራ ሀብታም ሰማል ዘለካ ስድራ ቤት ተደይኮንካ ኣብ ጋንታ ክጥርነፊ ተቀንድ ማራጽ ስለዚ እተን ጋንታታት ዝገበሮ አበርክቶ ኣዝዩ ዘይናዓቂ ኣብ ሰዓት ሕጅን ራእያ ብዙሓት ጋንታታት ኣለዋ ግን እቲ ዓወታት ውሱናት ምክንያቱ እቲ ፋሲሊቲን እቲ ወጻኢ እቲ ገንዘብ ድሽፍኖ እሳተን ريتيل بل سمبل بل اسبيكو بل زيات انت عبيت غانتات بحالا الله قالوا انت غانتات كان بعل دندن الله نايس غانتات كالله برايفت سب حزوان دنقاساس غانتات مالتي ولا عقمي هالون ግን مستن عبيت غانتات كتواتادر አይተኸልን ስለዚ እቲ አበርክቶ ጥራሕ ዘይኮነ እቲ ኣብ ምፍራይ ተቀዳደምቲ ከማን ቶም ናይስ ፍሪ ምስፈረ ያሳተን ዝወስዶም ስለዚህ እዝንዳ ተወራረስካ ተኸዶ ነገር ግን ሓፈሻው ክትሪኦ ከለኻ ከም ቀዳማይ ረቋሕ ይድራ ጋንታታት እንተዘይህልዋን ይረን እዚ ደረጃ ዝበጽሕዎ ዘሎ ወደ ምሽክለታ ክበጽሕ ይማለ ተራሳው ሓንቲ ካፍተን ዓበይቲ ኣብ ዝሓጽር ግዜ ንኣሽ ውልዶ ተጻወተ ኣፍሪያ ዝሓየለ ዓብላሊት ጋንታ ኮይና ዘላ በዓል ሚሊዮና ያፌሲ ኣዝን ንበዓል ሞሳና ነተን ዓበይቲ ተጻወትናሲ ቻሌንጅ ገረን በዳህቲ ተጻወተን ፈሬንዶ ላብ ሰራይርሳ እዚ ሰራይርሳዋ ቢዲያስፖራ ትምወል ናታ መሙዋል እዚ ኩሉቲ አካይዳ ትሕሳት ዝሕግሰካ ነገሪ ብሽክለተን ዕጥቀን ናይ በሓቂ ኣብነታዊት ጋንታ ክብላ ይኽእላነ ከምኣተን ጋንታታት እንተ ዝፈርያ ኣብ ደቂ ኣንስትዮና ካብቲ ናይ ደቂ ተባዕትዮ ውፅኢት ዘይፍለ ካብቲ ናይ ደቂ ተባዕትዮ ምዕባለ ዘይፍለ ውፅኢታት ክመጽእ ኢለ ይግምት ስለዚ ነዛ ጋንታ እዚኣ ኸ ነቶም መወልታን ናይ በሓቂ ፕራይቬት ስለ ዝኾነት ናይ በሓቂ ከመስግና ይደሊ ፕራይቬት ከም በዓል ጆን ኤርትሮላይት ኣብ ደቂ ኣንስትዮን ኣብ ደቂ ተባዕትዮን ሒዙ ነዊሕ ዓመታት ዝተቀዳደመን ዝቀዳደምን ዘሎ እዩ ግን ኣብ ሓደ ትካል ኮንካ ትሰርሖን بجروب كونكا تسرحن ببيني أجي بتي أتاوينا يتذكر سلزنك أساقس تذكر أجيني إيرترولايت جون بتعمي زمسكون أنا بحكي قبل أبدأ كنيس يوم قبل أبدأ تبعتي تاتبيلوني سقى حجة كمان زمسكن وتصير تاوسبي كم زمان بعد سراير سواقن أزيت زبالة تأشمي
ሓደ ብግሩፕ ስለዝምወል ዕጥቀን ኩሉ ሙሉእ ብሽክለታን ሙሉእ ኩሉ ምንቅስቃሳትን ሙሉእ ስለዝኾነ ነዘን ጋንታ እዚአን ከዓ ከምዚ ዓይነት ኣተሓዛ ክገብሩ ኣብ ካልእ ዓድታት ዘሎ ከምዝናቶም ተበግሶ ክወዙ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ይኹን ንዕኦምሲ ኣነ ከምዝመስለኒ ቅልል ዝበለ እዩ ክብል ይኽእል ዘለዎ ናብራ ሰሙን እዮም ዝፈልጥዎ ግን ብሓፈሹ ኣብቲ ሳይንስን ቴክኒክን ኣብ ቀረባ ኣብቲ ምዕብል ሃገራት ስለ ዘሎ እዞም ናይ ዲያስፖራ ቲም እሳቶም ቀጻሊ ፋይናንሻል እንዳረኸቡ ዋላ ስፖንሰር እንዳረኸቡን ጋንታታት ኣብዚ ዓዲስ ክሰርዑን ከካይዱን ይኽእሉ እዮም ስለዚ ከምኣቶም ክቡር የላቦ ጅስታት ሓጋዝ እንዲ ኣብቲ ሕጂ ጋንታታት እኮ የለዋን ማለት ዘይኮነሲ ኣለዋን ግን ከከምቲ ደረጀን ማለት እዩ ከም በዓል ኤሌክትሮላይት ካልኦት ጋንታታት ከም በዓል መደበር ገለገለ ኢልካ ካልኦት ናእሹ ናብ ማውንቴን ባይክ ዝተሓዛ ግን ብውልቃውያን ገለ ስለ ዝኾኑ እሳቶም ስለ ዝኸብዶም ደቃ ከምተን ዓበይቲ ጋንታታት እቲ ምወላ ክገብሩ ኢልካ ስለ ዘይተሓስብ እቲ ሙሉእነት ናይተን ጋንታታት ሙሉእ ኣይመፅን እዩ ብሓፈሻ ግን ኣብቲ ሕጂ ዘለዋ ተን ዓበይቲ ጋንታ ኢልካ ትፅውዖን ከም ዝተቐስካዮ ሰንበል ኣስቤኮ ኤሪቴል ደንደን እውን መፅያ ኣላ ሕጂ ናይ ደንደን ምምፃእ እውን ኣብቲ ናይ ዕቤት ናይ ሃገር ብሽክለታ እውን ዓብዪ ተራ ክትፃወት ከምኣተን እንዳኣመሰላ ካልኦት እንድሕር ተፈጢረን ድማኒ ናይ ብሓቂ እቲ ተወዳዳርነት ዋላ ተቀዳዳማይ ዕድል ረክብ ምክንያቱ ኣብ ዝሓለፈ እዋናት ተቀዳደምቲ ብሽዱሽተ ጥራሕ ነይሩ እቲ ኮታ ዝዝክሮ ተኾንካ ማለት እዩ ብሽዱሽተ ነይሩ እቲ ኮታ እቶም ተቀዳደምቲ ሕጂ ድበዝሑ ናይ ውልቂ ቀዳድሙ ምክንያቱ ሽዱሽተ ስለ ዝኾነ እቲ ኮታ እተን ጋንታ ልዕሊ ክሕዛ ስለ ዘይክእላ እቶም ተቀዳደምቲ ጋንታ ናይ ምሕቋፍ ዕድላት ስኡኑ ስለ ዝነበሩ ሽዑ ፌደሬሽን ቅድም ሽከታ ዞባ ማእኸል ነዚ ኣብ ግምት ምእታው ነተን ክለባት 10 ከም ድሕዛ ምስ ገበረ ብተዛማዲ ዳርጋ ሙሉእ እኳ ይኹንስ ግን ዳርጋ ዓፅፊ ተቀዳደምቲ ትውስኻላ ማለት እዩ ሓንቲ ጋንታ 10 ምስ ኮነት ዝያዳቶም ጋንታ ተቀዳደምቲ ጋንታ ናይ ምሕቋፍ ዕድል ስለ ዝረኸቡ ብኡ ቢሉ እውን ቅድም ሽከታ ፅቡቅ ክመፅእ ኢሉ ማለት እዩ ግን እዚ ኣኻሊ ኣይኮነን ካልኦት ጋንታታት እውን ድሕር ተወሲኾም እቶም ዘለዉ ተቀዳደምቲ እቶም ብውልቆም ምክንያቱ ሕጂ 10 ንኣብነት ኣስቤኮ ተሒዛ 10 ኤሪቴል ከምኡ ሰንበል ደንደን ሒዘንሲ ዋላ ሕጂ ሓደ እዋን ዋላ ብቑዕ ተቀዳዳማይ እንዳረኣኻዮሲ ክትእትዎ ኣይትኽእልን ምክንያቱ እታ ኮታ ስለ ትዕፆ ማለት ሕጂ ነዞም ከምዚኦም ዓይነት ተስፋ ዘለዎም ተቀዳደምቲ ካልኦት ጋንታት እትህሉ ግን እታ ጋንታ ሒዛ ንዓኣቶም ዝያዳ መተባብዖቶም መወለቶም ንሳቶም ከዓ ልክዕ ተወዳደርቲ ኮይኖም ዋላ ካብኣቶም እውን ብቑዓት ተቀዳደምቲ ክርከቡ ዘሎ ተኽእሎ ድማ ኣዝዩ ልዑል ምኾኑ እሞ ስለዚ ተን ካልኦት ዕቢድ በላ ጋንታታት ክምውላ ትኽእላ ድማ ተወሰኽቲ ኣብ 4-3 ጥራሕ ተሓሲብካ ዘይኮነስ ኣብ 6-7 ንበፅሓሉ እንተኣሽም ተዝበፅሕ ፅቡቅ ነይሩ ይብል ማለት እዩ እቲ ካብ መዲና ኣስመራ ዝተበገሰ ናብ ኩለን ከተማታት ኤርትራ ዓብ ጽልዋ ዝፈጠረ ተሳታፍነትን ተወዳዳርነትን ዞባታት ክሕይል ደሪኽ እዩ ንዕቤቱን ምዕባሊኡን ብዓብዩ ንቐጻልነቱ ሃገራዊ ፌደሬሽን ቅድድም ብሽክለታ ኤርትራ ነዚ ተገንዚቡ ምስ ዝምልከቶም ኣካላት ብምምይያጥ ፍታሕ ከናድየሉ ይጠልብ ዝበዝሐ ፀወታታት ናይ ብሽክለታ ኣብ ኣስመራ ክድረስ ፀኒሑ ርግፅ ዞባታት ዓመ ንገብራ ኣለዋ ግን ማእከል ናይ ብሽክለታ ውድድር ኣስመራ ይኮይኑ ፀኒሑ ስለዚ ኣብ ዞባታት ብዙሕ ውድድራት ምስራዕ ኣብ ዞባ ማእከል ንባዕሉ ብዙሕ ውድድራት ምስራዕ ሃገራዊ ፌደሬሽን እውን እቲ ዝሰርዖም ዘለዉ ውድድራት ኣዝዮም ድሩታት እዮም እቶም ውሽጣዊ ሃገራዊ ይኹን ኣህጉራዊ ተሳታፍነትና ብዙሓት ኣህጉራውያን ውድድራት ክዓቢ ኣብ ውሽጢ ዓዲ ዝግበሩ ውድድራት እውን ብዓይነቶም በቲ ካቴጎሪናቶምን ብብዝሖምን ዝያዳ ክውስኹ ሓደ ካብቲ ተሓሲብሉ ዘሎ እዩ ጎኒ ጎኒ ግን ዝዝለካ ዞባታት ዝያዳ ክሕይላ ብዙሕ ውድድራት ክውድባ ምክንያቱ ምንጪ ናይቲ ሃገራዊ ፌደሬሽን ዞባታት እዮም ክሳብ ሕጂ ዝበዝሐ ክፋሉ ብብዝሒ ክንሪኦ ከለና ዞባ ማእከል ክሽፍኖ ፀኒሑ ክኸውን ይኽእል እዩ ምክንያቱ ምስ ብዙሕ ዝሰርዑ ውድድራት ምስ ዘሎ ምችእነት ናይቲ ቅርሲ እዚ እንዳኾነ ግን ካብ ዞባታት ዝመፁ እውን ፀብለል ዝበሉ ዓለማውን ሃገራውን ተወዳዳርነት ዘለዎም ብሉፃት ተቀዳደምቲ እውን ፈርዮም እዮም ከም በዓል ዳንኤል ከም በዓል ተስፎም ማለት እዩ ነዚ ኣብ ካልኦት ዞባታት ንምድቃሉ ነዚ ናይ ዞባ ማእከል ተመክሮ እውን ክንደፍኣሉ ኣብ ስትራቴጂክ ውጥን ንህና ኣሎ
فدريشن قددم بشكلتا بسنك حصرت مقادمي بشكلتا وددر ككايدو نستشغرو ناي ولق تقادمتن غانتاتاتن مودادريت بشكلتان قربنا وت بشكلتان برت عواغا انتدا قريبو ابيت غانتاتاتن تقادمتن بو منصر كعب خمس خالي زرغاغص قربات حجوان بفلاتي ناي افتن كلبات منالبات كنز دبركايتي ناي سبير بارت ناي غلغله اوروب كساقيو ولا افتن كلبات زلو خما كساقيو تري خافتناي عدق صقامات ብዙሕ ነገራት አለው ማለት እዩ እዚታት ቁርብ ማዕራሪ አለው አትሊስት ፈንትላይ ቀደም ከማን ከነጻለው ማለት እዩ ስለዚህ ጎማ ሲዩኑ ካቴና ሲዩኑ መጋ ሲዩኑ እንደሕር ሓረታ አዳማይ ካብ ልሙዱ ኹን ካብ ውድድር ኹን እንደሕር ይበኩራሎ ኮይኑሲ ትዕቤት መኾሜት ካይ ከመጽ ስለዚህ ብፉሊ ማለት እዩ ወላ በመንግስቲ ደረጃ ይኹን ብፉሊ ተታሒዙ ነዘን ክለባ ዚአተን ብፉሊ ባጀት ተመዲብለን ከምት ናይ ቀደመን ተዘልዮም ካብ ዕጥቅት ሒስካ كل ነገራት መቃየር ወጣት እንደህ ተቀሪብሎም ላስ ናይ ስልጠናን ናይ ልምድን አዝይ ካብ ዝደልና ዝያዳ ጽዒርና ዝደልና ደረጃስ እኹል አይኮንም ዝያዳ ክንውስኸሉ ክንጽዕሪና አነ ተሐስብ ማለት ምክንያቱ ናይ መወዳታ ጫፍ በጽሕናውን ኢለ አነ ሐስብኔ ገና ብዙሕ ተረፈናሎ ግን እቲ ሒዝና ያለና ደረጃ አዝይ ደታባዕ ስለ ዝኾነ ንዑ ግን ክንውስኸሉ እንደሕር ኮይና ዝኽለካ ጸንሐት ተቃዳማይሲ ጎዲልን ዝብሎ ነገር ንዋት ክስእን ይብሉን ማለት እዩ حجي انتايو كل دوز لنا بشلتا وبحريو بارتفاع زي كنا بعالم درجه وحد ناي تعذبتن ناي اتاون منጭ ዘሎ አይነት ስፖርት ድግስ ትፈዞ ሁሉ ሆለ ያነ ፍቱ አይነት ስፖርት ግን ከምካለ ስፖርታት በአታዊታቱ ዝማሐክ ማህደር ዝክል ስፖርት ይኮነ አው ሀገርና እንቆም እንጂ كم سلز خنا خا هجرة فدرشين قدم شلته إيرترا ملو باجتو كاب منقسي يصبح تي كاب ودرات زركب عطاويتات وصنات جزياو مكايدي باجت رايو كشفن زخل أب حنت ودر زاتو جنزب سي نمعك أنا وناخد عملنا أب قليو إذا نحجز الله عليه تست بشلته وقع فرقي هنا يكونني حنت بشلته جزي كاب باجت اندا تصبخا مو خمس عينات ازي دروز خنا اتاون كلكا نستقادم تخبر زكال حجز بفدريشن ازيو اسقامي لكيو سدرا بيتات يم نقدم شلتا صيرونو زخر الله بزي كلاحلم تي حبسب مسكن يزلو سبورت ناي حبسب ناي كوميونيتي او هاغرنا بشلتا خا بفلي انتايو ግን نتي كوما عينت بدوهታት نمقلال تي فدريشن مس كوميشن بمردا أب بشلتا زهلو زخفل قرص جروب نخون نمتبع مسرح يركبالو ማለት ነው እጂ ምናልባት ፌደሬሽን ገብሮ ዝኽል ኣብ መጻኢ መዋደር بشلتا بتوادر ዋጋ ንኻኣትዋን ببزح ንኻኣትዋን ምስ ኮሚሽንን ካልኦት መሻርክቲ ትካላት ናይ መንግስትን ብምርዳ ነቲ ዋጋ ዘሎ أزيو لعل زخنا وجانا بشلتا أما الناس ترى خسارة يخيل يخون ندر أزيز بهالجبط حدث تجبر يخيل تحت زر وايد خير اتب وحد عقمن ابزبيتاون وددر طراي تحصيرو زنبره نايدق انستي وددرون ناب احغراون علم لخون درجه بصحيو بخمت استبغسو تودادارنتن تساتافنتن دق انستيو تقدادمتي كمتز دله يغسكسالو كبال زدفر ايكونن بقصري تودادرتي زسرع ودرات بعابي دما غسغس عبيت كوسخن كمعبلن عب سرع كمسترف ابتمو يازنطفو اكلات يحبرو قدم زنبره نايدق انستيو اب بعسوز نورال ولا انتم ناي عبيتي تبقعت عد عينتي نيرو مغنياتو تافلطو ساينس ناي بشكلتا يفلط نيرشو بتم قدمها زنورت قدادمتي ناتهم تاي غبر نورو يلكا اخات غبر ابز ساعات زغن بدلايكا ترينينغا تماهركا لما كل ነገር አለው ስለዚህ ተንደቀንስቲ 2011 ካብ ዚሮ ተዕዘኒ ካተባይለ ኦኬ ጽገመል መንግስቱ ሽዑ ካብ ሽዑ ትሒዙ ቆላሕታ ገይሩሊ ምክንያቱ ዓቅሚ ከም ዘለና ርዲ ኣብ ደቀንስቲ ይኹን ኣብ ዝኾነ ይኹን 2011 ኣብ ስመራ የተኻየዱ ሻምፒዮን አፍሪካ ኣብቲ እዋንቲ ኮለን ሳውዝ አፍሪካ ሳልሰይቲ ናሚብያ ራብዒቲ ናትናወቲና ራብዒቲ ሓምሸይቲ ብድሕሪኡ ኣብ ዝተገብረ ገንጋም
ስእልካ ምስተፍ ትርጉም ከም ዘይብሉ ክድልድል ክእል ኣለዋ ዛ ሃገራዊት ጋንታ ተባይሉ ጋንታታቱን ክትሓዛለውን ደቂ ኣንስትዮ ተባይሉ ኣብ ጋንታታት ተታሒዘን ኣብ 2012 ከም ቋሚ ኣሰልጣኒ ሃገራዊት ጋንታ ኤርትራ ን2 ዓመት ምስተመዘዝኩ ኣብ ቡርኪና ፋሶ ዝነበረሉ ውድድር እውን ክንወስደን ኣይመረፅናን ምክንያቱ ትብቅዓት ተሳቲፍካ ተተሳዒርካ ፅቡቅ ኣይኮነን ኣብ ደቂ ኣንስትዮ ብፍላይ ምክንያቱ ተነከፍቲ እየን ደቂ ኣንስትዮ ሽዑን ክንሳተፍ ኣይመረፅናን ብደቂ ተባዕትዮ ጥራሕ ተሳቲፍና ንኩሉ ዝነበረ ብልጫ ወሲድና 2013 ግን ኣብ ውሽጢ 2 ዓመት ርኡይ ብቕዓት መፅን ምክንያቱ ዋላ ጋንታታት የተሓዛ ነቶም ናታተን ጋንታታት ደኣልይዎን ነበሩ ሰባት ካብ ትሬኒን ምሳና ኸዳ ምስ ካልእ ይኸዳ ከም ሃገራዊት ጋንታ ከዓ ሽዑ ልክዕ ከመወዳት ግዜ ተዋሂቦን ዳርጋ ንበይነንሲ 2 ወርሒ ዘብል ትሬኒን ኣግቢረ እንሽዑ መሰረታዊ ለውጢ መፅኡ ኣብቲ ኣብ ግብፂ ዝተገብረ ናይ 2013 ሻምፒዮን ኣፍሪካ بهاجر قدامي تغوصا خلا اب كرونومترون قدامي توصين سيرن اب انديفيدوال كاليتن سالسيتن وصين سلازي دكانستيوناتنا بفلا ابز اوان زحجي ابز قرب اوانون جميره نيره حزين نيره دحري رواندا بصحن مساي حجون روي بقعتاري نيره مسو مغنياتو اتاغرا فيدريشن وتمنجستي اوغل غزي زين سبات زين ددلينا وصيت كنمص اندحر كوينا اوغل غزي خوهابنا لو زبل مرغص سلازحازو فيدريشن بزحاتو كوميشن سبورت قاغوي سلازتباله لك ورحن 10 معالتن تدالين ومصو لوتو روينيو ግን كل عالم أبوان شو زلوا كورونا فيروس سلزت قاتمة نت مجبرنا نورنا من دلات تواريخ الدين تتصبقنا قرن تايو أبتي ناشنال تيم كما تأخلوا تحزقلوا أنا خم قل لك أنا كلا يفلتن كل تذهبن بورقة كتصفروا لك المغنيات تصبح نقول عايك ترغباني تخيلاني وناس كرغبوا يكيلان وريور دخون السلطان خرغبوا يكيلاني سلازي خابتي ندد اللي كخابت السلطان انداو سركا كل غزي بعلا حجي ابكم درجه بسحن سلازلا ابزخونه هاجراوي درجي العلب بالكا توسدن ليكون قرب هبه بالكا توسدن كمتناي قدن كاب زيرو ليكون تم باعتا غيرونو سلازلا تنزلين دخونه نغرات غيركا توسدن دحر حجي جن توادر ترى ليكون حيالات هاجراوي غانتا ኤርትራ ከም ተፍሩ ليترتر ردي مغنيات نريد لنا معر بلوصነት ተወዳደርቲ እቲ ኣብ ምዕላም ተቀዳደምቲ ብሽክለታ ዝተደለበ ተሞክሮውን ዝምስከን ውጽኢት ተረኺብዎ ካብ ጽባሕ ነጽነት ክሳብ ዝሕጂ እዋን ደረጃን ዕቤትና ሰልጠንቲ ካብ ግዜ ናብ ግዜ ሩኡይ ምዕባለ የርኢ ምህላው ዝእመን እኳ እንተኾነ እዚ ተበጽሕ ዘሎ ደረጃ ግን ዘዛን ይኮነን حجي خاب قدم هاتمصو اسلطنتي ابزينو ورلو اوانات مالت تمرتي نورمن بعل نفسير ما نتغسل للسماء توارسو تقادادا ماين ممرن مغنياتو اب كل عنتو يرسعلك اب كينيا كوكب افريكا استبحالو وددر ابز غبرلو مالتي والحان تمرتي بلا مناتو انت معرخ اندي جن بقعات نيرم ندحريلكا نغزا رؤسهم ممهران نيرم مالتي أبز حجيوان نفس وقف جانتا راح ديكونت نفس وقف تتعاوتاي ناي كله أسلطان يغزر له وان دلله دخانة تقرر ما يكا خبز خانة أسلطاني يحمق ينفع أسلطاني زيادو قرب كم زفلت كخلاله زي خامن كخلاله كم سلة زخانة خبت حدا تأكد لعل زخانة نقر فتسمتن أتصوعتن هاجر توم تقرردمتين نعون كم يجركا كم السعر تجبرهم نعون كم يجركا هاجرون كم زتصوع تجبرهم تراني أسلطنتي جن كاب قدم يتحسكا إرتراز نبراشم نيرون ما أسلطنتي كم بعلي ما أنا نجاسي نوع عمتاتنا هاجراويت جانتا إرترا علي وايو لسالة نجاش كأنيرو كم أسلطاني أبتناك قدم زنورو مالتي سلازي
ኣብዚ ሕጂ እዋን ብዙሓት ኣሰልጠንቲ እሞኻ ኩሉ ዝፈልጡ ሰልጠንቲ ኣለዉ ኣብዚ ሃገር ምክንያቱ ዝኾነ ተፃዋታይ ብደይ ኣሰልጣኒ ዝኾነ ነገር ገብር ኣይክእልኒ ብናቱ ግን ክስዕር ክእል እዩ ኣሰልጣኒ ግን ብዘይ ተፃወተ ሓንቲ ነገር ገብር ኣይክእልኒ ምክንያቱ ኣሰልጣኒ እሱ ዝህቦ መምርሒ ዘተግብረሉ ተፃዋታይ ጥራይ ተፃዋታይካ ብቑዕ እንተዘይኮይኑ ኣሰልጣኒ እውን ቦታ ይብሉ ማለት እዩ ግን ሓፈሻዊ ክትሪኦ ከለኻ ተራ ኣሰልጣኒ ዓብዩ ብፍላይ ቅድመ ምድላዋት ማለት እዩ ኣብ ውድድር እውን ነቲ ፀወታ ኣብ ረብሓ ክቅይር ዝኽእል ኣሰልጠንቲ እዩ ስለዚ ኤርትራ ዳርጋ ኩሎም ተፃወትና እውን ናብ ኣሰልጠንቲ ተቐይሮም ተበልካ ዝጋነን ኣይኮነን ምስ ዘሎ ግዜ ዋላ እውን ሎሚ ምሳኻ ኣብ ተግብረሎም ናሽናል ቲም ኩለን ተንተግብረን እዮም ዝወስዶ ኣበየናይ ቦታ ፅቡቅ ከምዚ ነይረስ ነዚኣ ብኸመይ ገይረ ክኢለያ ኣብ ከምዚኣ ሕማቕ ነይረ ነዚኣ ግን ሕጂ ተዓርያትለይ መን ይዕሪኒ ኣይናይ ትሬኒንግ ኣግቢሩ ክስቶዲ ክስቶ ኦኬ እዚኣ ነናቱ ኣለዎ ኣሰልጣን ተራ ነናቱ ኣሉታዊ ጎንኻ ኣለዎ ምክንያቱ ሰብ እዩ ስለዚ ሓፈሻዊ ግን ካብቲ ኣሉታዊ ተኣወንታዊ እዩ ዝበዝሕ ስለዚ ኣብ ኤርትራ ፀገም ናይ ኣሰልጠንቲ የብልናን ተራ ናይ ኣሰልጠንቲ ከዓ ዓብዩ ማለት ስራሕ ካብ ዝደለና ንላዕሊ ክንሰርሕ ኣለና ስልጠና ናይ ኣሰልጠንቲ እውን ክርከብ ኣለዎ ሕጂ እንታይ ክብለካ ኣሰልጣኒ ኮይኑ ወይ ናይ ስልጠና ኣሰልጠንቲ ክረክብ ከሎ ሓደ ስልጣኒ ከዓ ነቲ ዝረኽቦ ዕድል ከዓ ናይ ስልጠናኻ ክትጥቀመሉ ክኽእል ኣለዎ ብግቡእ ሕጂ ኣብ ኣሰልጠንቲ ገለገለ ርእይቶ ኣለና ማለት እዩ ሕጂ ገለገለ ሰልጠንቲ ዋላ ጀመርቲ ኮይኖም መፅኦም ክሳብቲ ትምህርቲ ዝረኽቦ ከማን መፅኦም ንዓኻ ተወኪሶምሲ እንታይ ክገብር ኣለኒ ከም ምኩራ ሰልጣኒ መፅኦም ከማን እንዳሓቱኻስ ዳርጋ ኣይትርእን ኢኻ ማለት እዩ ኣብኣድና ስለዚ ሓደ ካብ ስክታሊ ገለ ኣይርዳእካን ገለገለ እውን እንድሕር ካብ ትዕቢት ተኮይኑ ክዕብዮም እውን ንዖም ስለዘይክእል እዚታት ቁሩብ ክተርፍ ዘለዎ ነገር ተወኪሶም ክሳብ ትዕድል ዝረኽቦ ድማኒ ዋላ ንሕና ከማንቲ ዘለና ክሳይካ ብደቂ ልዓለም ክነካፍሎም ንኽእል ኢና ማለት እዩ ብሓፈሻ ግን መጀመርያ ኣሰልጠንቲ ትረኽቦ ትምህርቲ ብግቡእ ሰልጢኖም ኣብ ባይታ እቶም ከዓ ከተግብሮ ከም ዘለዎም እዚኣ እንድሕር ገይሮም ጥራሕም ከዓ ስራኻ ዓቢት ተቃደምቲ እውን ከፍርዩም ክዕወቱ ንነብሶም እውን ንሽሞም እውን ክዕወቱ እንድሕር ኮይኖም እንድሕር ሰሪሖም ተፃወቲ እንድሕር ኣፍርዮም ጋንቶኦም እንድሕር ዕዊቶም ጥራሕም ከመሰልጠንቲ እስም ክረኽቡ ድኽእሉ ማለት እዩ ኣሰልጣኒ ኮንካ ግን ፕሮፌሽናል ኣይተፍሪ ፀወታ ኣይተፍሪ ጋንታኻ ኣይተዕውት እንድሕር ኮንካ ግን ንሽሙ ኢኻ ሰልጣን ኮንካ ዘለኻ እምበር ከመሰልጣንስ ብቕዓት የብልካን ማለት ስለዚ ኣብዚ ደረጃ እዚ ክትወፅእ እንድሕር ኮንካ ግን ሓደ ፍልይ ዝበለ ውፅኢት ናይ ጋንታ ውፅኢት ናይ ተቀዳደምትኻ ወይ ፕሮፌሽናል ከተፍሪ ገለ ነገር ክትገብር ክትኽእል ኣለካ እቲ ውፅኢትካ ናትካ ክትሪኦ እንድሕር ኮንካ ስራሕኻ ሲ ብመንፅርቲ ውፅኢት ናይ ጋንታ ናይ ተቀዳዳማይ እዩ ዝረአይ እምበር ብስማ ሰልጣኒ ኮንካ ኮፍ ኢልካ እንድሕር ኣለኻ ሲ ስራሕኻ እውን ከምዚ ዝድለ ኣይተድምዕና ኣለኻ ማለት እዩ ኢለ ኣነ ዝሓስብ ማለት እዩ بدرجة محبر قدم بشكلة عالم زلكع ودر ناي دقة كلابات بزوناون منقدن بتوسخون كم ملكع توريزم ترأيو أوشت هاجر ودرات بمسرع هاجرو فدريشن قدم بشكلة إرترا كابزو ودر أتاويتات زخعبتلو أقات أميتات بمفتار حدا كابتي أب متسعي ولا حتى تباهيو بعتو كسر حلو زلو قداي مخاني من تعتقد أنا نقدم بشكلة أزي جزائي ميتشي عقبتات لنا كلكلتات لنا واحد ما خينا لنا صوري آير لنا نزخ أني نحن هنتقوم لنا خلينا نزخ هنتقوم لنا ده نخل كونا بينا جواب زي كم تسخلي عند حرد سنترات أبز جرنا سنتر أبز تجرنا حنتنا أوروبا جانتا عند حرد أبز مات الحمد لله لما مرا كايدا أب سنتر نتعاطت ما قد بقى تقيد في شيء مرا تقيد قول لنا ما قد من دفرا زي فلا لا عن تكرس مريت لنا أبز قرص مريت زي سريحة مزناتنا بالراخة وما مز واحد ما كاين مزناتنا تصريت ما بوليشن نحرد بزخيرنا أما تشارشون هنا تاكن كون خير أنجت نخون هذي حدا جزء برد أب بس حلو أب أوروباسي أب على ساوث أفريقيا خيدن أب جلا خيدن تجأف عليقن لاتين أمريكا خيدن لما بدنا نسرح خلبات بزحتي نحن مزخون مزلنا تأجا نايت فترة تأجا تتأكلنا سنتر نهر لاجيرنا بس جانتات نعدمنا بيزنس ناتنا بيزنس قبل وتحدى وجن تتصاوتنا رين تتصاوتنا تمالينا لنا هذا وتحدى وجن كاني كابزن كلبازياتن أكندي نحنا كاب من قصة راح تتصبيت نهون وكاب سبونسر راح تتصبيت نهون كابزن كلا زين كاني أتهويتات
نخعبتهሉ ደረጃ ኸ ክንፈጥር ንኽእል ሕጂ ነቲ ናትና ዘሎ ኣካይዳ እስከ ናብ ቢዝነስ ንቐይሮ ኣብ መጨረሻ እስከ ናብ ቢዝነስ ንቐይሮ በየናይ መገዲ ሰንተር ንግበር ንዓድም ሕጂ ሓደ ዓመት ክልተ ዓመት ክትውፃዕ ትኽእል ኢኻ ንፅሙኒ ረእይዎ ትሬኒንግ ስርሖ ኣብዚልካ ወላ ሓደ ዓመት ቦናስ ክትገብር ትኽእል ኢኻ ኩሉ ክሽፍነሎም ትኽእል መደቀሲኦም መግቦም ክሽፍነሎም ካብዚ ግን እቲ ብዝደሎ ጣዕምን ረብሓን ረብሓታት ረኺቦም ምስ ከዱ ኣብኡ ኸይዶም ከዓ ምስ ዝደሎ ብራኸታት እንድሕር ብፅቡቕ ዓወታት ኣመዝጊቦም ካልኦት ንዓመታ 2-3 ዓመት ጋንታታት ክመጻኻ ንሽዑ ሽዑ ኸማን ተኽኢልካ ምክንያቱ ሓንቲ ጋንታ እንድሕር 25 ሰባት ሒዛ ትመፀካ ኮይና ወይ 17 ሰብ እንድሕር ሒዛ ትመፀካ ኮይና እቲ ን25 ሰብ ኢልካ ትገበርካ ሰንተር ከማን እኩል ኣይኮነን ንዓኻ ካብኡ ሓሊፉስ ሆቴላትካ ከማን ክሰርሕ ሆቴላት ናይ ኤርትራ ክሰርሕ ክእል ሕጂ ነቲ ዘለና ፀጋ ናብ ቢዝነስ ቀይርና ናብ ረብሓና ቀይርና በዚ ተዝንኸይድ ብኸምዚ ዝሰርሕ መንፈስ እንተንሕድር ብዝበለፀ ውፅኢታዊ ምኾንና ነርና